سلامت عنا هبلنا زخبركم تخطاتلت ميدان مزناقع فاطمة تحس تودر سانات فاطمة نسعوتها من كريستنا أنكو عن بعد داغماي تنساء يبصحكم نملا تخطاتلتنا دما سناي سنت كونلكم نمنا نلومي أبزركرات كينة طغب موياو سلطنا بمهاب بموزيكا بموسعى مدب سانا تلفزيون بمقراب وددر موزيكا بمدناي كالوتن تزامل تسرحت نوح زلن زوص على غاشا حزنا لكم قريبنا لنا غاشا درسانات فاطمة سناي بعل سناي مكتتال مسكاشانا كنقصلينا كبرتها باللي غاشانا كياني ابراهام نقاتو مو وقعنا نجمال ابراهام نقاتو مس موزيكا ناي حدا سانتيم خلت تجسيد أنا لولا لخوي وزيدك نسمع معنا خير كي يزحني بر يخوني قرب مو أبراهام نقاتو ما كم نايم جمريا سرحتو موسيقى من بارهم قدم يلو نوقعنا مسينا نيرنا ينامو اسكي نتخطات درسانات فاطمة أبراهام نقاتو مس موسيقى كما يتراخي ويلنا بو تنجمر الحشة مسلين زغرم يو موسيقى زبال نجر ترجمنا عياب زي فلت أنواني ناب قدس يارد موسيقى تمرتي زعتو كما يمسلكا أو كرمتي آرت سكول نا سألن قرص بيت تمرتي ناي كرمتي سلطانا يوهب نيراس مني لك تمرتي بيت أبطوي أو خيدة تمزجيبة حدا خلته سمون مستلمامتكو فتنا كم فتنا مجمجمي خونتات فتيروت ممهر نايس الممهر دحر أنستنيرنا بتقاي نتنا نستحلفوس نعاي أودي قندي بو غيره تناديده بتو دسيارت موسيقات مرتيت كحلف كلهم مناسي تسلفهم يمزغولو أنا موسيقى دي مزغولو فوقيو سويلته دويله تسلفه آتينا فتناتو يهونا موسيقى نمهار مجمريا كتفتن كلها طاغيت منامن طاغيت دغنا سوزولو دمصي مدغام كلتيو بصبوق كنت دغيملو حليفه ناي كرمت تمرت وسيدنا شعوش همناي كفلي مينستري فتنا نيرو تفتينا وصيت تصبيلو غزينا ابتاش عيم زقبلو موسيقى تمرت بيت تحاربو غيره تو سلطاناون قليلوني كل ነገር نعي قليل نيرو እግዚአብሔር ፈቀዶ ዝነበረ ስለዝኾነ እምበር ሙዚቃ ትምህርቲ ዝገርመካ ዘይምፍላጥ ይባዕሉ ፈተና ሓሊፈም ሰዓተኹስ ዝመረጽክዎ ናይ ሙዚቃ መሳርሕስ ዘይፈልጦ ነገር እዩ እንግሊዘኛ ስለዝኾነ ቫዮሊን ቼሎ ይባሃል ቫዮሊን ቼሎ ህሚል ኣነ ጭራ እዩ ወይ ድማ ክራር እዩ ሓሲበ መሪጽ እንድሕር መሪጽካ ድማ መሪጽካ ኣይትቕይር دحر سلطانا خبل كله كوفيلكا محق حاجيو 4 خري يزلو كيف تخات مهاري هذا دحر سلطاناتات نعايز قليل ينيرو كل نجرس يردعني ولادي يجن موسيقى مهار لهم خانه يفلطن قشيو واطا زبحال نجر خصعصعلو يفر دقو خጫወቱ خرئيس حلمون አይኮነን ራሓር ወገርና ሙዚቃ ጀምርና መበል ካልኣይ ዓመት ተቀዳማይ ዓመት ጽቡቕ ነገር ሓሊፈስ ኣብ መበል ካልኣይ ዓመት ናይት ክለብ ኳ ጀሚርና 50 ሳንቲም ሕርካም ኣብ ዝኽፈለሉ ካብ ታሕቲ ኢኻ ትጀምር ዳውንታውን
እዚህ ክብለካ ከለኹ ያው ንዓበኹ ክኸድ ከለኹ በቱ ዓመት ብዓመት ንሓለፍና ክንከድ ከለና ፃዓዱን ከኣሜሪካ ቡልጋርያ ጣልያን ራሽያ እዮም መምህራትና ኣብዝሓ ኢትዮጵያውያን ውሕዳት እዮም እና እሳቶም ኦልሬዲ ከምህሩ ስለ ዝመፁ በፕሮፌሽናል ብዝኾነ መንገዲ እዮም ዘስልጥኑና ኣብኡ ኣብቲ ስልጠና ፅቡቕ ውፅኢት ናምፃኹ ሕዚ ካልኣይ መሳርሒ ድማ ትመርፅ ኢኻ ማይነር ይበሃል ፒያኖን ግራንድ ፒያኖ ኣሎ እሱን ትመሃር ኢኻ ሕዚ እዞም ደቅና መናእሰይ ሒዞሞ ዘለው ብኪቦርድ እዮም ዝለማመዱ ብቴክኖሎጂ ተሓጊዝካ እዩ ፒያኖ ናይ ንፋስ ድምፂ እዩ ብስርኻ ኢኻ ትዋፃእ ኢኻ ኣፃብዕትኻ ክሰርሕ ኣለዎን ርእስኻ እውን ክሰርሕ ዝሕግዘካ ነገር ምንም ነገር የለን ባዕልኻ ኢኻ ብፅሑፍ እዩ ተፅሒፉ ከምዚ ቅዱስ ያሬድ ናይ ዜማ ምልክታት ዝፀሓፈን እሱን ከምኡ ኣሎ ዳሓር ጎና ጎኒ እንደገና ድማ ባህላዊ ሙዚቃ መሳርሒ ትሰልጥን ኢኻ ክራር በገና ጭራ ሸምበቆ ዝመረፅክዎ ክራር እዩ ነይሩ ግን ጎና ጎኒ ሸምበቆውን ለሚደ ጭራውን ለሚደ ኣብ ጭራ ዘጋጠመኒ ምስ ኣቦይ ተዋእስናሉ ክነግረኩም እየ እሞ ከምዚ ናበልና ንዓበና ንኸድ ብኡ ገይሩ ድማ ተዋስኦ ንሰርሕ ኢና ተዋስኦ ገባር ኮይነ ሰሪሐ እየ ኮታስ ኩሉ ነገር ኣብቲ ኣርት ውሽጥስ ንዓይስ ዘይኾን ጥበብ ነይሩ ኢለ ኣይብለን ወላ ሕዚ እንተኾነ ኣብቲ ሽዑ እዋን ሙዚቃን ጥራይ ኢኻ ሓሲብካ ትመሃር ብዝመረፅካዮ ፊልድ ማለት እዩ በዚ ሕዚ እዋን ግን መንነት እውን ንሓሰብካ ትሰርሕ ኢኻ ሕዚ ቀፂልና ክነዋጋዓሉ ኢና ምስ መንነት ከምኡ ናበልና ብናይት ክለብ ጎና ጎኒ ናይት ክለብ ካብ 50 ሳንቲም ናብ 2 ቅርሺ ካብ 2 ቅርሺ ናብ 5 ቅርሺ ናበልና ንዓበና ዝገርመካ ሽዑ ብደርጊ ግዜ ስለ ዝነበረ 66 ዓመተ ምህረት እየ ሙዚቃ ትምህርቲ ቤት ኣትየ 20 ሰዓት ኢና ንለማመድ ከም ሰዓት እላፊ ስለ ዘሎ ኣብቲ ሰዓት እላፊ ናተለማመድና ነምሽሞ ወፂኻ ዝተኸዶ ቦታ ይብልካን በቃ ኣብኡ ተሓድር ናተለማመድካ ክወግሕ ምስ በለ ግድን ቀትሪ ክትሰርሕ ስለ ዘለካ ክትመሃር ስለ ዘለካ 4 ሰዓት ትርስ ከምዚ እናገበርና ስልጠና ቲዮሪ ኣሎ ኖት ኦንሊ ሙዚቃ ዞም መሰረታዊ ናይ ፍልጠት እንትን ዝበሃላ ከም ማት እንግሊዘኛ ሒሳብ ታሪክ ኣምሓርኛ ኩሉ ንመሃር ኢና 10 ገለ ትምህርቲ ዓይነት ክሳብ 12 ክፍሊ ትውድእ ማለት እዩ ከምኡ ናበልና ትጥበብለ ናተዋሃደና ከይደ ናብ ባዕለይ ከውግዕ ምስ ብዙሓት ሰባት ኢና ሰሪሕና ድምፃውያን በዚ ሕዚ እዋን ናተይ ኣዕርኽተይ ፍርቆም ብሂወት የለውን ፍርቆም ወፃእ እዮም ፍርቆምን ጡረታ ወፂኦም ወይም ኣይንጋነን ምክንያቱም ኣነ ናብ ትግራይ ክመፅእ ከለኹ ሓድሽ ወለዶ እየ ግኒ እቱ ምሳይ ባች ዝነበረ ምሳይ ናይት ክለብ ዝሰርሕ ዝነበረ ኣብዚ የለን ያው ስኻትኩም ይኹም ናይ ባች ማለት እዩ ትፈልጡኒ 85 ዓመተ ምህረት መፅአ እየ ኣብዚ ካብኡ እንድሕሪት ሕዚ እውን ክመልሰኩም እየ ክምለስ ከለኹ ምስ ተመረቕና ኣውቶማቲካሊ 6 ቆልዑ ተመሪፅና ብሄራዊ ቲያትር ኣቲና ብሄራዊ ቲያትር ለቡድን ዝበሃል ሓድሽ ዘመናዊ ባንድ ንሕና ኢና ከፊትና ብኣና እዩ ተኸፊቱ ሓደ ኣንጋፋ ናይ ዘመናዊ ሙዚቃ ቡድን ኣሎ ሓደ ኣንጋፋ ናይ ባህላዊ ሙዚቃ ቡድን ኣሎ ዝገርመካ ኣብቲ ሽዑ እዋን ትግርኛ ተሓሳቢ ኣይኮነን ኣፄ ሃይለ ስላሴ እውን ኣብ ናይ ትግርኛ ሙዚቃ ተፅዕኖ ይገብሩ ነይሮም ዳሓር ክርዳእኒ ከሎ ኣብ ዓመት ሓንቲ ትግርኛ እያ ትድረፍ እዛ ሓንቲ ትግርኛ ትድረፍ እውን ናይ ዘመን መለወጢ መስከረም ሓደ ወጋሕታ በለይቲ ጭፈራ እኒኦ ኣብ ቲያትር ቤት ቲያትር ኣሎ ሙዚቃ ኣሎ
ውድድር ሁሉ ብኡ መሰረት ሙዚቃ ትግርኛ ክደርፉ ዝኸዱ እኮ ኣምሓርኛ ደረፍቲ እዮም ዝኾኑ እነ ፍሬው ሃይሉ ብናተይ ዕድመ ማለት እዩ ንባህታ ገብረ ህይወት ሓደ ጥራይ ነይሩ ወረስ ዝበሃል ንፅጋው ተሻለ ሓዊ እዩ ዝገርም ድምፅን ክእለትን እዩ ዘለዎ ብሄራዊ ቲያትር ባህሊ ክፍሊ ሓንቲ ትግርኛ ይደርፍ ይላሃዩ ክላሃዩ ከለዉ ሁሉስ ይሄ እንደንዝርት የሚዞረው ነው ምናምን የነኣስዎ ነይሮም ተምሳዕ ሰዓት ይኸይቀረዩ ግን ጥዑም ነይሩ ትግርኛ ንሕና ውሽጥና ይቆስል ነይሩ ይስማዓና ነይሩ ብኡ ከምኡናበልና ኣነ ዝገርመኩም ድራመር እየ ቤዝ ጊታሪስት እየ ፒያኒስት እየ ሸምበቆ ጫወት በገና ኣብቲ ቤት ትምህርትማ ናይ ቤተ ክህነት ሙዚቃ ንምሃር መዝሙር ምስጋና ጸሎት ዝተፈላለዩ ነገር ምስቱ ዳንሱ ንሰርሕ ኢና እውን ይብለና ሓደ ግዜ ምረቓ እዋን ቅዱስ ያሬድ ሙዚቃ ትምህርት ቤት ፅሩይ እዩ ካብቲ ከተማ 6 ኪሎ እዩ ኣቦይ ተፀዊዑ መፅኡ ድሓር ቅድሚት ቦታ ተውህዎ በቃ ዓብይ ሰብኣይ መፅኦም ተባሂሉ ኮፍ ኢሎም ምስቶም ዓበይቲ ሰባት ኮፍ ኢሉ ናርአ መጀመርያ ናይ ቤተ ክህነት እዩ ፀናፅል ሒዝና ክምስምስ ናበለ ይርአኒ ወደይ ከመይ ዝበለ ቀፂሉ በገና ድርድር ብዝተፈላለየ ኣክቲቪቲ ንኽብል ተባሂሉ እዩ ድሓር በቃ ዝገብሮ ሲኢኑ ተሓጓስ መበል ሳልሳይ ጭራሕ እዩ ዘመፀ ዓይኑ ፀሪጉ ኣነ ንዑ ርኢ ኣለኹ እንዳውም ናይቲ ሙዚቃ ቶን ትድምፁን ምፍራስ ጀሚሩ ካባ እዩ ተኸዲኑ በርደግ እሳቶም ክሽልም ዝለዓል ዘሎ እዩ መሲልዎም ብከዘራ ዋይ ተመላጠጥ ኣብቲ መድረኽ ኣፅሪፉኒ ኢሉ ጭራሕ ዘመፅ እንደ ዋጣ ወደይ ዋጣ ብሽማግሌ ዞም ፈረንጅለ ፍርቆም ድራማ መሲልዎም ይስሕቁ ኣለዎ ኣነ ጭራሕ ሒዘ ጎይ ኣለኹ እሱ ደድሕረይ ይስሕተኒ ኣሎ ሓዞ ተባሂሉ ድሓር ተጠይቁ እንታይ እዩ ወደይ ዋጣ ኮይኑ ድማ እዚስ ኣድኒቕኩም ትዛረቡ እዚ ስራሕ ኮይኑ ዘርእና ዋጣ ዘይብሉ ገለ ዘይብሉ ድሓር ተለሚኑ ኮፈሉ ተባሂሉ ኣይርእን ገዲም ኢሉ ዝወደይ እንጀራኻ እንድሕር ኮይኑ መሪቐልካ ኣለኹ ኣብቲ ትሰርሓሉ ቦታ ግን ከይመፅእ ምሒለ ኣለኹ ኢሉ ኸይዱ ኣብ መድረኽ ከይረአየኒ ወላ ኣብ ቴሌቭዥን እውን ከይረአየኒ ካብዚ ዓለም ብሞት ሓሊፉ እቲ መድረኽ ግን እቲ ኣዳራሽ ሕምስምስ ኣቢልዎ ኣቦይ እሱ ገጢሙኒ ከምዚ ናበልና መፂና ኣነ ብ73-74 ናብ ትግራይ መፅአ ነይረ ባህሊ ትግራይ ከጣይሽ ያው ንገረኒ ካበልካ ባህሊ ትግራይ ኩለን ክልላት ሽዑ ጠቅላይ ግዛት እዩ ዝበሃል ክፍለ ሃገር እዩ ዝበሃል ባህል ማእከል ኣለወን ባህሊ ጉጅለ ኣለወን በቃ ይመፁ ተኣኻኺቦም ይመፁ ይሰርሑ ትግርኛ ይስራሕን በዚ ምክንያት መፅአ 73-74 ባህሊ ትግራይ መምርሃፍቱ ብጣዕሚ ጎዛት ከየንቲ ኣባዲት ሕምብሊል ኣቦይ ስዩም ኣርኣያ ሶፍያ ፅሃ ብዙሓት እዮም ብጣዕሚ ሽዑ ግን ተወዲቦም ክሰርሑ ኣይፍቀድን ነይሩ ካፍተኛ 2 ምናምን እናተባህሉ ስኢሎም እዮም ዝሰርሑ ነይሮም ብቢሮ ባህሊ ኣብዚ ኣፄ ዮሃንስ ቤተ መንግስቲ ነይሩ ኣብኡ ናሃለና መፅአ 2 ዓመት ሰሪሐ ኣትሊስት ባህሊ ትግራይ ክበሃልስ ኣተሓባቢረ እየ ክእለት ናያቶም እዩ ኣነ ንመንግስቲ ወኪለ ብምትሕብባር እዩ እዚ ጌርና ድሕሪ 2 ዓመት ተቃልስውና ተጠናኸረ ኸይዱ እቲ ኪነት እውን ባህሊ ትግራይ ኢሉ ክቕፅል ፀገም ስለ ዝነበረ
أنا خيدة አዲስ አበባ ተመልሰ ኸይደ ካው ኸይደ ናብ ጅማ ኸይደ ጅማ ናይ ኢትዮጵያ ብሔር ብሔረሰብ ኪነት ነይሮም ኣብ ቲያትሩን ኣብ ሙዚቃ ትምህርት ቤት ናሃለና ተማሃሮና ሃለና ናይ ኢሃፓ ቃልሲ ነይሩ መሬት ላራሹ ዝበሃል መሬት ንሓራሲ እዩ ማለት እዩ ብትግርኛ ኣበላሸ እያ ኸይኾን ትሕግዘኒ ኢኻ ብኡ ንሓረስታይ ወኪልና ሓረስታይ ኮይነስ ሰሪሐ ኣብቲ ሽዑ ዝገጠመኒ ክነግረኩም ኣስራሕና ናሃለና ኣብየት ጥበቃ መፅዮምና ተዋስኦ ናሃለኹ እወ መፅዮምና ሕዝና ገባር ክዳን እየ ተኸዲነ ዘለኹ ብድሕሪ መድረኽ ኮይና ምስቲ ክዳውንቲ ተኸደናዮ ክዳን ዕዝር ኢልና ናጎይና ገዛይ መሻለክያ እዩ ካብ 6 ኪሎ ንመሻለክያ እቲ ክዳን ተኸዲነ ዕውድ ዝጎይ ዘሎ እዩ ዝመስል ኣብ ገዛ ከኣቱ ከልቢ ከመ ገይሩ ከእትወኒ ጋሻ ቅድድድ ዝበለ ክዳን እየ ተኸዲነ እኒኹ እምቧ ሰብኣይ ሓፍተይ በትሪ ሒዙ ሌባ መፅኡ ኢሉ በትሪ ሒዙ ግደፉ ኣብቲ ግቢ ሓዞ ተሰዶ እዩ ተፈጢሩ እና ከምኡ ጌርና ተበቲና ተዋስኦ እውን ከምዚ ዝገጠመኒ ነገር እኒኦ ብማእኸሉ ድማ ያው ደርገ ግዜ እዩ ካብ ኩሉ ባህል ማእከል ተመራሪፆም ንጥላሁን ገሰሰ ብዙነሽ በቀለ ንሂሩት በቀለ ንመልካሙ ተወጀ ብዙሓት ዞም እቲ ሙዚቀኛ ይፍለጥን መቸም እቲ ደራፊ ዝፍለጥ ማስታወሻ እየ ዝነግረኩም ዘለኹ እንሳቶም ዘለውሉ ጉጅለለ መራሕን ሙዚቃ መሳርሒ ድራመር ኮይነ ሰርሐ ቅድምን ሮሃ ባንድ ዳህላክ ባንድ ዝበሃል ነይሩ ጊዮን ሆቴል أو مساعات من ملك الملسة نانو نو يدرفو درامر كوينة ستيريوز بحال نيرو أب نعوى خاي خد كاب ستيريو ناو إتيوستار كاب إتيوستار ناو شبالي ناو والياس باند منام شعو توسنو باند تاتيوم نير مساومون بترف ساعتي وعم سرحي بهراوي تياتر خوين ኣብ ትርፍ ሰዓት ናይት ክለብ ምሸት ስለተሰርሕ እንደገና ትምሸት ድማ ክሳብ 6 ሰዓት እዩ ኦሬዲ ሃሪስካ ተሓድር ኢኻ ንግሆ ናብ ስራሕካ ተኣቱ ኢኻ ቲያትር ቤት ቀጥሪ ኢኻ ትሰርሕ በዓል ምን ትሰርሕ ነይሩ መልቀን መለሰ ኣያሌው መስፍን ካፍቶም ድምፃዊ እየ ዝነግረካ ዘለኹ ኤፍሬም ሓፂር ግዜ ፊልድ ምናምን ደረፍቲ ብድሕሪኡ ታምራት ኣበበ ፀሃይ ዮሃንስ መዓት እዮም እምበር እዚ ጥላሁን ገሰሰ ክቡር ዘበኛ ባንድ እዩ ነይሩ ግን ኣብ ትርፊ ሰዓቱ ኣብ ናይት ክለቡን ንራኸብ ኢና ካሴት እውን ክሰርሕ ከሎ ተወሰና ሰባት ንሰርሕ ኢና በአጋጣሚ ናይ ጥላሁን ገሰሰ ቡድን መራሒ ኮይነኮ ፎቶግራፍ ሆነለና መረዳታ ምን ታረጊዋለሽ ምን ታረጊዋለሽ ካሴት ፍርቁ ኣነ ፍርቁ ተማረ ዝበሃልሎ እናተፈላለና ኢና ሰሪሕናሎ እና ሙዚቀኛ ስለዝኾንኩ ዕድለኛ ኮይነ ምስ ጥላሁን ንፋለጥ ኣታ ብዙሕ ናረሳዕኹ እምበር ብዙሕ ደረፍቲ عجبنا هنا أستير أوك زنا مجمرة كاسيتا بكاسيت كسر خلا لما نقبر لازم نورنا وابشبلي أنا زلخو مو مسؤوم حاورنا بمسرح بكل نجار يسرح نير أنا church music أرناي زم انتنون موسيقى مزمور كموت ميادنال موسيقى بيانيست أنا إيه بفتش شو عجزي شو موسيقى أنا نسرح مبر ناي منيو ناي هايمانو تاي موسيقى أيو أيردانا أنا بخون دي عينت شارحنا
أو يو أبوزح بوتا بمسرحيو تناتي انتن نعابخو خد كله مور أفتو كينت طليقة أتي حانت نجارون أفتو ناي موسيقى أنتن وسخ بلالك تجارس موسيقى يردنا نيرو أسقدو مكونن زبال نيرو كاب جيتيو أدي سبا مسيو بقرو زغير مكا بموسيقى ممهرنا نيرو عبي بيانيست زم نتيدي ماك منام زبالو اسو ساتم زسرحلو نايت كلبوس اسو دنگت تاعتي خزنانيلو قطتا زحازو انتنيم غديفم نعو زلقلو درافي وديو اسو زسرحو امبروفايزيشن نيرو امبروفايزيشن مالت بقى ناي وعلو زخون وشتو زفقدلو ነገር سرح خلو حزب بسلفي يشلمو زنوره تشلامي سو ጥራይ ማንም አይሽለም ካም ሙዚቀኛ خمدي زوله ጎበዝ ሙዚቀኛ ነይሩ እሱን ትናይ ትግርኛ ደርፊ ዘይ ይስራሕ በመንባሩ كل شعب سمعت ነይሩ حزب بهوت የለን بحمام ምክንያት ይሞይቱ እሞት سمعت እሱ አውሽጥና ዝነበረ ሆይ ትግርኛ ዝብል ነገር سمعت ነይሩ 85 ሁላሁም ዝኾነ ይኹን ሰብ ናብ خبابي ተወለደሉ خبابي ናብ መንነቱ ይخبሃል ከሎ ቅድሚያ ሁር ናወልኩዝ መጻኹ አነ ቁጭት እንትን ነይሩኒ ዋይ ናይ ትግርኛ ሙዚቃ ትግርኛ ጥዑምዩ እንደ ቱባ የሚጠቀለል ከይኾነስ አው ዘሎ ግደፈንዶ ናቀጸልኩ ነገረካ ትግርኛ ከመይ ጥዑም ሆነ ቱ ኒሕሱ ስለዝነበረ ናጎይኹ መጽ أو سرح خلاه إثيوبياويነት ናተሰማعني يسرح ናውዚ خمس خلاه ግን ትግራዋይነት ናተሰማعني መጽ እዚ خبل ከለሁ ጸቢብነት አይሆነን ዝዛረብ ዘለዎ ንሕና ቀደም አው ተሕዝተ አስገዶም ተብሎ አብይ ከተወለድካ ምናምን ኢሎም ድሕር ጠይቆምና አዕሩኽትና ትግራይ እንድሕሪሉ አነ ቁንጮ ትምክሕቲ ቦ ተጋጊኻ ንዓዩን ጠይቆምኒ ትግራይ እንድሕሪለስ تمكحتي خمنا توهالنا نوعلنا نادهالنا نحوانا إنا نيرنا سو زين حوالو جزء سلازم أزه تغرينيا كتلمدون كتسرحون طعم سلازخونه إلى مزه بو مكنيات مزه خمس خلخو بزخونه كل نجار سلازلني تمكرو سلازلني زي خيل كنت هاليوس كخيل أصعوعتو أو كرار وسوس كبلا جرا كم زي سندر جزء عينير كراريو ترت عينير جيتاريو ترت عينير أو بوكس جيتارون أصعوعتو خمي جين كسا خمس خلاص كريو خليه جرا بزي قدس دحر زي خيل عري زي خيل خوينوت تو سكيل كتحزو خليه بدحريو ሙዚቃ ዝርዳ አና ፍጥረት ነገር ስለዝኾና ጎዛት ቆልዑ ከጋጥሙኒ እዮም ብዝተረፈ ግዜ ኩሉ አው ከሕልፎ ኢለ የመጽ በመምጻኤ ድማ ብዙሕ ስራሕ ክሰርሕ ገይሩኒ ስልጠና ክህብ ከለኹ ን ኣብቲ ሽዑዋን ቢሮ ባህልን ስፖርትን ሕዚ ባህልን ቱሪዝምን ነዙ ናይ ጥበብ ናይ ኪነ ጥበብ عبيت أستواصل غير هذا إنه أو سلطنا كهب نعيون قبلنا خفلي وصلنا نيرو ترحى يجنيه مقالة كله زم بحال تجري زنورون خيدهم ما ديسابات وتاتينهم ويدما من باندي يزبال يحب باند ديم زم بوليس أوركسترا ساتهم يوم زلوا تمن سعد لا ينورن بو مكنيات تن كلن كم هرلن يزولك والنجر كله أرني في مزي مو بحصير جزء لو تخمس خمس خل تصفى نيروني تأيوتو تصفى نيشتي مكراز لو ندحر تجانيو تو بحاله موسيقى مسارحي خون زمناي موسيقى مسارحي تو منجستاوي أكل زمالة اللي ندحر كوينو تشكي ما خيده شو عتقش دونا مني أول نيرو تشكي ما حيز خيدس كم هر كم زخل انت نيرون تمكرون سلازنا ورنا بزحات كللات سلاز سرحو
مو بمكنيات مسئي ناي موسيقى اكسبرت تواهيله أو بيرو بحلن سبورتن تمديوه ناي موسيقى الله خو أنا ناي تواسو ننيو ناي سنة صحف ننيو سألن كرتا ننيو تناتي إيو كسام مجرشاون زلزلو أو مسارات غير سريحة ناي مجمريا سلطنا من تاي كايدو ناي مجمريا سلطنا مقالة ممهر أباو كيروس مكرا نيرو مساتهم عدلنياتات يوم كافتو زنورو مكرا كوسخلو تناخرو زغير مكا بلاك بورد كبيت تمرت تمصي تو ناي موسيقى مسمرات حمشته مسمرات اتن افتو بادو بوتا افتو مسمر زصحفا غزا غدبن رحقتن منامن ازي خيفلطكم موسيقኛታት አይትባሃሉ ታይፍለጥ موسيقى ትምርቴት ይخفتሙ ወይ ትማሃሩ ወይ መምራን ትኾኑ ተንቆልዑ ድማ ሓሊፎም ንኸይዶም ይግባኝ ሓሊፈዮም ናው ካሊ ጎዛት እዮም بدحريو ورداتات جميلة ورداتات 40 كلتن ورداتات نيرن زي تساخ عليه وردالو زي تساخ عليه ورداونالو عبيت موسيقኛታት ዝኮኑ ካፍቶም ወረዳታት ነይሮም ካፍቱ መስመር ዝወጾን ካሊ ፕሮፌሽን ዝሓዙሎ ግን ኣብዛሓ ሰራዊት ተፈጢሩ እዩ ቱና ኣነ ዝህቦም ዝነበርኩ ተስፋ أنا زنورو ناوراي خونن تدورو ناب بيزنس قيركم نوركم أما حشكم لغة تنورو تخليكم قرش إيو طباب قرش إيو يزبلوم نيرن أنا أسلتينا خود خلوه نابنتنينا خودو نتوردا خودو كحجزو ما داراش فقدلهم مسارحة تو بعقمو تو وردا بعقمو جزء كمنا جوركو خسلت إن كله ندجنا وددر فيستيفال كينت أو كايد مجبر أبرح اللي يتودادركم من دو نيركم بقات أم ناي كينت أو فيستيفال كينت أو تجراي بزول أنت كلن ورداتات خساتها مجبر انتهي دي مسلكة وسيدهم مزنورو سلت أنا كم عبلوا من تان نحن خفترو دانيا بمخان ناي دانيا نتروح حب مدلاو دانون بممراز توددر خكايد روق حمد دلاو خكايد مقبار بوتا ممراز نعوي خد كله ماليس دمان تاي تفتيرو السوز فترو نجار دما موسيقى تمرتي يدليو نابزبل خيدنا ارت كولج نخطاش عبيه استواص مكياتم بروفيشنال موسيقى تمرتي اندحر حاليو موسيقى سلا موسيقى سلا تطيق كان نمبر تواصؤون حاويرو يزخد زلو سئلن قرصا قرصون حاويرو يو او بموسيقى مداي او تكولج نخطاش حساب مهاب انتهي خمي خمس قبر موياوي حساب مهاب بتو بيروسو استواصؤ مقبر اتالك اتعدي له كالي انتهي نكايد نيرنا عمتاوينا أشندا وددر أشندا زغرمكا طبابيو بتعامي طبابيو أو زفتر أقولات دق أنستيو محوراي قداتن الدرارفا محوراي أمرارحا تأماننت ديمقراسي نصانت ندحر تحانت بدن بزي مرحت وداو دويلنا سخيت خونن منا اسو ባህል ኮይኑ خد أشندا وددر كفتر اللو ገለገለ ኩሉ ናይ ባዕሉ አሸንዳ ባህላዊ አቀራርባ ስለዘለው ውድድርስ ጌጋ ይዝል ነይሩ ትናተይ ሐሳብ ግን አሸንዳ ውድድር በመፍጣርና ነቱ ናይ ከባቢኤን ናይ አሸንዳ ባህሊ ከጠናኽሮ ምግባር እዩ አሸንዳ ንሕና ዓመት ናደመቀ መጀመሪያ እዚ መና አደባባይ እዩ መዘጋጃዎች ታጽ ዮሐንስ ትምህርት ቤት ዘስላሴ አደባባይ ዘስላሴ ከነካይድ ከለና ميتي قالز خون سوات يمزم ناي مقله قبليتات شعو قبلي يزبحل نيرو إيه نيرن تودادرتي تحرب قصالاي غزي خالاي عامت كنكايد كلنا تبوتا مليو بسب ابي يخون حزي مو رومانات نغور رومانات له بسالسا عامت مليو مو ابي نغور ناو ستاديوم درس كسام مخاد
መጨረሻ ፋይናል ኣብ ሓውልቲ ኣዳራሽ ክካየድ ምግባር እዚ ናይ አብርሃም ንጋቱ አስተዋጽኦ የዝነግረካ ዘለኹ ግን በይኖም አይኾኑም በቱ ቢሮ ብዝገብረለይ ድጋፍ እዩ እንደገና ድማ ምንም ዝኽፈል ነገር የለን ንዓይ ቶም ተወዳደርቲ ናተኸፈሎም ቶም ወዳደሪ አብርሃም ንጋቱ ይኽፈሎም ና መንግስት ሰራሕተኛ እዮም ሓደ ግዜ እዚ ሰሪሕ ምባል ስለዘስክፍ ይምበር ሕዚ ግን ምዝራብ ጀሚረ ኣነ እንታይ ሰሪሓ ፎቶግራፍ አውዚ ነይረ ናወልኩስ ብፎቶ አድግፈውን አርእየ ሕዚ ኣነ ሕዚ ዝናገሮ ዘለኹ እቶ አርቲስት ንአርት ክንደይናይ ግዜኡ ክህብ ከም ዘለዎ ክሕብር ስለዝደለኹ እየ እንታይ ይብል ነይሩ ሓደ ሙዚቀኛ ደነቀው ኪሮስ ዝበሃል ምስ መምህር አብርሃም 10 ደቂቃ ቁም ነገር እኹል እዩ ይብል بدحريو جن وازا مسكوم نجار يزواجعهم كم عركنات كم ممر كم بعل تمكرو يزواجعهم عامي حجوسات يخونوا زولهم نجار خلي تكم أنا تخبلك هذا ليه عشان داخنا كايد نتيرة نفتوز تيجي كان نخد بعل عشان دا هذا جزيس عاوز جت أمن نخنجر كام كلهم حرامات يوم مبل سالساي عمت خنا خبر كلنا لحرنا عيهم انترفيو غيرهم كم يجميركم كم يبيلكم أنا بحلاوي مصاصو كاب حزبي كاب بيت كريستيان مستو ሃይማኖት ተተሓዘ ካብ ንንታ ያሬድ ዝወሰድክዎ ነገር ይኽገልጽ ዝኽእል እንደገና አው ዘለዎ ምስቱ ማህበረሰብ ዘለዎ ርክብ ኢኮኖሚያዊ ርክብ ብዙሕ ነገር አው ዋና ሸንዳ ሰብ ክዳን ተጠቀምቲን ቆነንት ተጠቀምቲን ሰብ ጫማ ዛዕጎል ዘይሽወጥ ነገር የለን ምግቢ አራት ይካረ ብዙሕ ነገር አለው ጥቅም ነገር አለው ባህል ጥራይ አይኮነን ፍቅር አለው ዳር መጽም ይጥይቁኒ እዚ ሁሉ ነግሮም ኸይዶም አመስጊኖም ደስ ይልዎም መሳሕኳ ጋቢ ዘምኒ አመ መበል ካልአይ ዓመት ከይዶም አኽቢሮም ሻዕዴን ያማራ ነው ይለው نحنا جانا وزي نتنو لنا عندنا أبينيسكو أمزجوا ميم تمزجوا مخانم أمزجوا كم توهلنا كله نحنا كرا قدها هبنايا حاريو قال شو جيو دوكيومنتري فيلم سرح هو نيرو عشان ده كاوله مرزو زي دحور مثليو أي قبلون بازي خمزيو مكاتب شو كاميراون تجمروا له زنوركم جزء تبعلوا كاميراون صريت يدلي درجه يدلي دحر ጉያ ነይሩ ኤኒዌይ አበይ ደረጃ 5 በጽሖ አይፈልጥን Thank you.